Also, the Hamas forces are believed to have brought multiple Israeli captives back into Gaza. Do you know anything about that? What can you report at this stage? All right. Yumna. ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። መጀመርያ ኣብዚ እዋን እዚ ካብ ትማሊ ጀሚሩ ሓደ ብርቱዕ ዝኾነ ውግእ ወይ ከዓ ተፃብኦ ኣብ እስራኤል ኣብ መንጎ ጉጅለ ዕጡቕ ሓማስን ኣብ መንጎ እስራኤልን ብርቱዕ ዝኾነ ነውፂ ወይ ከዓ ውግእ ይካየድ ኣሎ። እቲ ኩነታት እቲ ስቶሪ ካብ መጀመርያ ጀሚርና ክሳብ መወዳእታ እንታይ ከም ዝመስል ክንሪኦ ኢና። ሓንቲ ኣብዚኣ ከተስተውዕሉላ ዘለኩም፣ ምዕራባዊ ሚድያ 100 ካብ 100 ፀግዒ ናይ እስራኤል እዩ። ናይ እስራኤል ወፅዓ፣ እስራኤል ትገብሮ ነገር ኩሉ ዝተሸፈነ እዩ። ንእስራኤል ሃመማ ዝሰደደ ወይ ከዓ ኡፍ ዝበለ ግን ኩሉ እዚ ሚድያ ብዛዕባኦም እዩ ጫጭ ክብል ዝውዕል። So እንታይ ኣጋጢሙ፣ እቲ ታሪክ ከመይ ይመስል ብኩሉ ወገን ክንሪኦ ኢና ኣብዚ። ናይ really hope ካብዚ ጉዳይ እዚ ብዙሕ ክትመሃሩ ኢኹም። ኣብ ምዕራባዊ ሚድያ ከምፅዎ ዘይደልዩ ክፋል ናይቲ ስቶሪ እዩ። ፕሊስ ላይክ ግበሩ፣ ክሳብ መወዳእታ ተኸታተሉ። እቲ ኩነታት እንታይ እዩ፣ ከመይ ከመይ ኣጋጢሙ ድማ ክንርኢ ኢና። Let's start with this one. 50 Israelis died in a surprise large-scale attack by the Palestinian militant group Hamas on Saturday. Prime Minister Netanyahu has now vowed to reduce the Hamas's group's Gaza hideouts to rubble. The escalation follows months of rising violence, mostly in the West Bank, and tensions around Gaza's border and also at contested holy sites in Jerusalem. So ክሳብ ሕጂ ብኣማኢት ዝቑፀሩ ብክልቲኡ ወገን መይቶም ከም ዘለዉ እዩ ዝንገር ዘሎ። እቲ ስርሒት ብጉጅለ ዕጡቕ ሓማስ፣ ግብረ ሽበራዊ ዕጡቕ እዩ ዝቑፀር ብምዕራባዊ ዓለም፣ ግን ንናፅነት ህዝቡ ዝቃለስ ዘሎ ዕጡቕ እዩ። So እዚ ዕጡቕ እዚ ብኣዝዩ ኣገራሚ ስትራተጂ ንእስራኤል ኣዝዩ ዘገረመ፣ ምክንያቱ ከምዚ ጌርካ ውሽጢ እስራኤል ኣቲኻ ክንድዚ ቅትለት ክትፍፅም፣ ክንድዚ ዓይነት ወራር ክትፍፅም ንእስራኤላውያን ኣዝዩ ኣገሪሙ ዘሎ ጥራይ ከይከውን ኮይኑ ዘሎ ዘይኮነስ፣ እስራኤላውያን ንባዕሉ እንታይ ኣጋጢሙ ዘሎ፣ እንታይ ዓይነት ስሕተት እዩ ከምዚ ከጋጥም ክኢሉ ኢሎም ነብሶም ዝሓትሉ ዘለዉ ግዜ እዩ። ስለዚ ንስማዓዮ እንታይ እንታይ ተገይሩ። Gaza officials said that the intense airstrikes on the coastal enclave brought the Palestinian death toll to at least 232, with nearly 1,700 injured, following Hamas group's massive rocket barrage and ground, air and sea offensive on Saturday. ብክልቲኡ ወገን ብዙሕ ሰብ መይቱ ከም ዘሎ፣ እቲ ቁፅሪ ኤግዛክትሊ ክነግረኩም ኣይደልን እየ፣ ምክንያቱ ካብ ግዜ ናብ ግዜ እናወሰኸ ስለ ዝኸይድ ዘሎ። ብኣማኢት ዝቁፀሩ 250 ከባቢ ኣቢሎም ኣብ እስራኤል መይቶም ነይሮም ኣዝ ኦፍ ኣይ ነዛ ቪድዮ ክገብር ከለኹ። ከምኡ ድማ 230 ድዩ ገለ ኣቢሉ ከዓ ኣብ ፍልስጤም መይቶም ነይሮም። ኣብ ቁሱላት ብኣሽሓት ዝቁፀሩ ተጎዲኦም ከም ዘለዉ፣ ብፍላይ እቲ ውግእ ዝገበሩ ጉጅለ ዕጡቕ ሓማስ ኣብ ሲቪላዊ ህዝቢ፣ ኣብ ተራ ህዝቢ እውን ብዙሕ ዕንወት ኣውሪዶም ከም ዘለዉ እዩ ዝንገር ዘሎ። ብተመሳሳሊ ድማ እዚ ሕጂ ትርእይዎ ፀናሕኩም፣ እዚ ንኣብነት Please take cover if you are in a position to do so. እዚ ተሃሪሙ ዘሎ፣ ኣብዚ ከተማ ማእከል ተሃሪሙ ዘሎ ልዕሊ 100 ኣፓርትመንታት ዘለዎ ሲቪላውያን ህዝቢ ዝቕመጥዎ እዩ። ብሮኬት ናይ እስራኤል ከም ሪታሊዬሽን ወይ ከዓ ከም ግብረ መልሲ ተሃሪሙ ዘሎ። ስለዚ እዚ ኩናት እዚ ኣዝዩ ሓደገኛ ክኸውን ከም ዝኽእል እዩ ዝንገር ዘሎ ኣብ ማእከል ከተማ ስለ ዝኾነ። Safely, you can explain to us what Hundreds of Hamas raged into the night between Israeli forces and hundreds of Hamas fighters in at least 22 Israeli locations. At least two where gunmen were holding hostages. More than 1,000 people in Israel were wounded by gunshots or more than 3,000 incoming rockets as well. ኣብዚ ሕጂ ንዛረበሉ ዘለና ግዜ ኮይና ልዕሊ 3,000 ክሳብ 5,000 ዝበፅሕ ናይ ርሑቕን ቀረባን ዝኸይድ ሮኬታት ከም ዝተተኮሰ፣ ኣብዛ እዋን ቪድዮ ዝገብረላ ዘለኹ እውን ሕዝብላህ ዝበሃል ካልእ ዕጡቕ እውን ንሱ እውን ኣዝዮም ዝተወሰኑ ዕላማታት ኣብቲ እስራኤል ሃሪሙ ከም ዘሎ ተዛሪቡ ኣሎ። ስለዚ እቲ ከምኡ እውን ጣሊባን እውን እንተኾኑ ናብዚ ኩናት ኣቲና ንክንሕግዝ መንገዲ ክፈቱልና፣ ንኢራቅን ንጆርዳንን መንገዲ ክፈቱልና ኣቲና ኣብኡ ክንዋጋእ ንደሊ ኢና ክብሉ ድምፂ ኣስሚዖም ኣለዉ። ከምኡ እውን ናይ ኢራን ባይቶ ወይ ከዓ እቲ ናቱ መንግስቲ ምሉእ ደገፍ ናቱ ነዚ ኩናት እዚ ከም ዝህብ ተዛሪቡ ኣሎ። ስለዚ ኣብዚ ቀረባ እዋን እንታይ ከም ዝነበረ ኣብ ፖለቲካ ክምለስ ኢና። ንስማዕ እስከ ንእሽተይ ንስረ። The 1973 Arab-Israel War. The Israeli Prime Minister said, Benjamin Netanyahu said, and I'm quoting him here, "I'm telling the people of Gaza, get out of there now, because we are about to act everywhere with all our force." Netanyahu added, "We'll strike them to the bitter end and avenge with force this black day they brought on Israel and its people." So ፕራይም ሚኒስተር ናይ እስራኤል ብርቱዕ ዝኾነ መጠንቀቕታ እዩ ዝህብ ዘሎ። ነቲ ህዝቢ ኣብ ጋዛ ዘሎ ንክወፅእ ይሓቶ ኣሎ። ናበይ ክወፅእ ግን we don't know። ብሓፈሻ ግን ንክወፅእ፣ ምክንያቱ ኣዝዩ ብርቱዕ ዝኾነ ግብረ መልሲ ክህቡ ምዃኖም እዩ ዝነግር ዘሎ። እቲ ዘሕዝን ክፋሉ ነቲ ናይ ፈለስጢማውያን ኣውያትን ብኽያትን ዝሰምዖ የለን። ብሓፈሻ ብዛዕባ እስራኤላውያን ብዙሓት ኣለኹም ኣብዚ፣ ምናልባት መብዛሕትኩም ክትፈልጡ ትኾኑ፣ ክሳብ ክንደይ ሕማቕ ተግባር ከም ዝገብሩ ከርእየኩም እየ። ሕጂ ኣብ ኣስላም ጥራይ ይብለኩም ኣለኹን። እዚ ኣብዚ ቀረባ እዋን ዘጋጠመ ቪድዮታት እዩ፣ ሰምዕዎ። እዚ ኣብ ልዕሊ ኣስላም ዝገብርዎ ረኣዩ። ሕጂ I know ዩቱብ ክዓፅወኒ ከም ዝኾነ፣ ግን ነዛ ቪድዮ ግን ደሓን ክንሪኣ ኢና። ክንሪኦ ኣለዎ፣ ናይ ግድን ክረአ ኣለዎ እዚ። ንመሓመድ ይፀርፉ ኣለዉ፣ ንዓረብ ይፀርፉ ኣለዉ፣ ንኩሉ ዓይነት ሃይማኖት እዮም ዝፀርፉ። እናረኣናዮ ክንከይድ ኢና። ብጣዕሚ ኣፀያፊ ነገራት እናገበሩ ኣብቶም ፊቶም እቶም ኣስላም እዮም ዘለዉ። ኣስላም ኣብዚ ቦታ የብልኩምን፣ ካብዚ ዓዲ ጥፉ እናበሉ ነቶም ዓረብ ኣብኡ ዘለዉ ማለት እዩ። ብጣዕሚ እዮም ዘብልዎም ዘለዉ ማለት እዩ። So እዚ ሓደ እዩ። ብዙሕ ከርእየኩም ምኻልኩ ግን ዩቱብ ኣየፍቅደን እዩ። This is really crazy። ኣየፍቅደን ዘይኮነስ እዚ ቅኑዕ እዩ። ክሳብ ክንደይ ዕቡያት ምዃኖም ንኽንፈልጥ እየ ዘርእየኩም ዘለኹ። ኣብ ካልእ ድማ ኣብዚ ቀረባ እዋን እያ እዚኣ። እዚ ትርእይዎ ዘለኹም ማይ ዝሰትዩሉ ዝነበሩ ቦታታት ናይቶም ፈለስጢማውያት እዮም ብኮንክሪት ገይሮም ዝሽፍንዎ ዘለዉ። ኣዝዮም ኣዝዮም ግፍዐኛታት እዮም ኣብ ዓለም። ነዚ ኩሉ ወላ ሓንቲ ክዛረብ ዘይክእል ምዕራባዊ ዓለም እዩ ዘሎ። እታ እንኮ ብዛዕባ እዚ ዝተዛረበት ክምለሳ ኢና። Let's see. جدنا إلها مئات السنين، ما وجدنا للجيش الاحتلال ስምዕዋ ዓረብ። توجيد عليها وورث عن جدنا إلها مئات السنين، ما وجدنا للجيش الاحتلال الإسرائيلي جايب تنظيمه، الجيش والجرافات والخلاطات. እዚ ሕጂ ንሪኦ ዘለና ኩነታት ካበይ ከም ዝመንጨወ ንኽንርኢ ሓንቲ ንፍዕቲ ፖለቲከኛ ናይ ኤውሮጳ ዝተዛረበቶ ንስማዕ። ክሳዕ ክንደይ ግፍዒ ኣብ ፍልስጤም ኤውሮጳን ኣሜሪካን ጸማም እዝኒ ከም ዝብዎ። ስለዚ ዓለም ናይ ሓያላት ደኣ እምበር ናይ ሕማቕ ንፍትሒ ዝበሃል ጠጠው ኣይትብልን እያ። እዛ ዓለም ክትርዳእኩም ክትክእል ኣለዋ። 1,000 Palestinian civilians have been killed or injured in Gaza and the West Bank since 2008. ካብ 2008 ክሳብ ሕጂ ክሳብ 150,000 ፈለስጢማውያን ተቐቲሎም ኣለዉ ብኣሰቃቂ መንገዲ ብእስራኤል ማለት እዩ። ንቐጽል። 33,000 of those were children. ካብኣቶም ካብቶም 150,000 ድማ 33,000 ህፃናት ምዃኖም እዩ ዝንገር። The EU stands by and watches this happens and calls Israel our friend. We construct houses and school in the West Bank, the Israelis come and destroy them. We cannot consider ourselves a union of values and continue to call Israel እዚ ኩሉ እናፈለጥና ከለና ኤውሮፓዊ ሕብረት ግን እስራኤል ሓውናን ናይ ቀረባ መሓዛናን መሻርክትናን ብምባል ኩሉ ግዜ ብተደጋጋሚ ሓገዝ ክገብር እዩ ዝፍትን። ዋላ እኳ ነቲ ኩሉ ዝረአ ብሂማን ራይትስ ዎች፣ ዋላ እቶም ንኣብነት ሂማን ራይትስ ዎች ከምዚ ኢሉ ኢሎም ኣብ በዓል ካልኦት ሃገራት ዓበይቲ እገዳታት ከውርዱ ከለዉ ኣብ እስራኤል እገዳ የለ፣ ኩነነ የለ፣ ዘረባ የለ። ምስ እስራኤል ኮይንካ ምጥቃዕ ጥራይ ዘሎ። ናይ ብሓቂ ዘሕዝን። እዚኣ እያ እታ ዓለምና። እቲ ፍትሒ ናታ ዝበሃል ክሳብ ክንደይ ሓሶት ምዃኑ ክርዳእኩም ክኽእል ኣለዎ። ፍትሒ ክብሉ ከለዉ ኤውሮጳን ኣሜሪካን ንዓታቶም ዘርብሕ ነገር ስለ ዝኾነ ጥራይ እምበር ነቲ ህዝቢ ፍትሒ ስለ ዝደልዩሉ ይኮኑን። መዓስ እዩ ክርዳእኩም ገሌኹም? I don't understand። ምክንያቱ ክሊርሊ ሰብ እናተቐተለ ከሎ ቅድሚ ሕጂ ኣፓርታይድ ዝበሃል ኣብ ሳውት ኣፍሪካ ንኣፍሪቃውያን ጸለምቲ ከም እንስሳ ዝቆጽር ግዜ ከሎ ኣብ ስልጡን ግዜ ክሳብ 1990 ገለመለ ማለት እዩ ብፍጹም ከበሩ ይነበሮምን። ስለዚ ክርዳኩም ኣሎ ጃምላዊ ህርቂት ኣብ ሩዋንዳ ከካይድ ከሎ ሱቕ ኢሎም እዮም ሪኦሞ። ሂማን ራይትስ ተበልኹም ኣብዚ መፂኹም ኣብ መልሓስኩም ከክንዲ ገለ ገይርኩም ደድሕዮም ከምኡ ትዛረቡ ዘለኹም ግን ተሕዝኑ። የስ ሂማን ራይትስ የድልየና ንሕና በዓልና ኢና ክንቃለሰሉ ዘለና። ካብ ጸዓዱ ዝመጽእ ሓገዝ ከምዘየለ ክርዳእኩም ክኽእል ኣለዎ። ንናቶም ኣጀንዳ ከተሳልጠሎም ተዘይኮይኑ ናይ ብሓቂ ስምዒትካ ዝተናኽፍ እዩ። ንስምዓዮም። ኤውሮፓዊ ሕብረት ድማ ልክዕ ከም ኣሜሪካ ካብኣ ዝገድድ እዩ። Our friend, we need to have this conversation, but in light of the time constraints that we are now already under and the positive remarks by some of the other groups that they will facilitate a full and necessary debate on this in June, I withdraw it on that. So እዚኣ at least እንተሓመቐት እቲ ድምፂ ኣስሚዓ ነይራ። ሕጂ እቶም ፈለስጤማውያን ኣብ ልዕሊ እስላም ዘይኮነሲ ኣብ ልዕሊ ክርስትያን ዝገብርዎ ረኣዩ። ሕጂ እቶም እስራኤላውያን እየ ዝብለኩም። Political leaders. እዚኦም ረእይዎም ገለ ካብ ቪየትናም ድዮም ዋላ ካብ ገለ ዝመፁ እዮም፣ ክርስትያን እዮም። መስቀል ናይ ክርስቶስ ኣብቲ ናይ of course ንክርስትና እስራኤል ክሳብ ክንደይ ተራ ከም ዘለዋ ረእይዎም። ሕጂ እዚ ዝግባኣል ዘሎ ሓቅነት ኣለዎ ዶ የብሉን? ኣብ እስራኤል ዘለኹም ሰባት ፕሊዝ ኣብ ኮሜንት ሰክሽን ግደፉልና ከመይ ምዃኖም። መብዛሕ ሰብ እስራኤላውያን ከምዚ ቅዱሳን ገይሩ እዩ ዝወስዶም። The video garnered millions of views on social media and prompted harsh condemnation ኣብ መስቀል እዮም ጥፍ ዝብሉ ዘለዉ ረእይዎም። political leaders. This incident comes following an increase in attacks against Christians by extremists in the past year. እዚ መጥቃዕቲ ትሪእዎ ዘለኹም ከዓ ንክርስትያን ነቲ ናይ ቅዱስ ቦታታት ክርእዩ ንዝመፁ እዩ በቶም ኣይሁድ ዝኸውን ዘሎ እዚ። Vandalism and property damage and harassment. Since the beginning of the year, a monastery in Ma'alot was damaged, graves in a Christian cemetery were vandalized, and an Armenian monastery was targeted with hateful graffiti reading "Death to Christians." Israel's custodian of Christian sites, Father Francesco Patton, has urged the state to take action against the spate of attacks Christians have faced, blaming extremist figures in the government, and the government is responding. In response to the viral So in general ብዙሕ ወፅዓ ኣብ ልዕሊ ክርስትያን፣ ኣብ ልዕሊ ኣስላም፣ ኣብ ልዕሊ ካልኦት፣ ወላ ኣብ ልዕሊ ቱሪስት ናብቲ ናይ ቅዱስ ቦታታት ዝመፁ እውን ብዙሕ ከጋፍዑ ፀገም ከም ዘይብሎም እቶም እስራኤላውያን ወይ ካቶም ኣይሁድ ኢና ንርኢ ዘለና። ሓንቲ ብዚኣ ንሓደ ካህን ናይ ኦርቶዶክስ ኣለዉ ኣብቲ ዓዲ ዝገበርዎ ረኣዩ። እዚ ቪድዮታት እዚ ኣብ ትዊተር ጥራይ ኢኹም ክትረኽብዎ ትኽእሉ መብዛሕትኡ ግዜ። Maybe እንተ ኣሕሊፎሞ እዩ እምበር ክረኣይ እውን ኣይደልይዎን እዮም። ወታደራት እዮም እዚኦም። ወታደራት እዮም ነቲ ካህን ኣብ ቤተ መቕደስ ንኸይከይድ እዮም ዝገብርዎ ዘለዉ። እንታይ ይብለኩም ኣሎ? Systematical targets and harasses Palestinian Christians፣ ፈለስጢማውያን ክርስትያን ንዝኾኑ ዝግበር ዘሎ ግፍዒ እዮም ይብልኩም ኣለዉ። እዚ እውን ተመሳሳሊ ጡፍ ምባል ብጣዕሚ እዮም ዝፈትዉ ኣብ ሰብ። I don't know እንታይ ፀገሞም እቶም ኣብኡ ዘለኹም። መልሲ ሃቡና። ብዙሕ ቪድዮታት ርኢ ኣለኹ። ኣብ ሓንቲ ቪድዮ ምሳታኻ መዓት ቪድዮ ናይ ኮሜንት ኢኻ ትርኢ። Really ኣብቶም ክርስትያን ዘሎ ረእዩ ኣብዚ ጅረብትን ደናግል ጡፍ እናበሉ ክሓልፍ እዮም ረእይዎም። ናይ ብሓቂ እዮም ብዕልግና ናቶምን ፀይቂ ናቶምን ሲ መወዳእታ ዘይብሉ። ነዚኣ ድማ እዛ ኩላ ዓለም ትድግፍ። ናይ ብሓቂ እዩ ዘሕዝን። ሬሳ እዩ ዝረእይዎ። ሬሳ ተሰኪሞም ዘለዉ ዝገብርዎም ዘለዉ ግፍዒ ኣብ ፍልስጤማውያን ዝወርድ ኣብ ዓለም ተራእዩ ኣይፈልጥን እዩ። መዓስ እዩ እቲ ሰብ በርኒንግ እንታይ ይብል ኣሎ ኣብዚ? ኣብዚኣ ናይ ፋር ራይት ሓላፊ እንታይ ይብል ፀኒሑ እስከ? እንታይ ይብል ኣሎ? Burning of Christian churches in Israel justified far right Jewish leader. So ናይቲ ሓላፊ ናይቶም የማናይ ክንፍሲ ናይ ክርስትያን ቤተክርስትያናት ምቅፃልሲ ቅቡል እዩ ወይ ቅኑዕ እዩ እናበለ ይምጉት ኣሎ ይብልኩም ኣሎ። So ካብ 48 እስራኤል has carried out ኣብ ልዕሊ 100 ዝኾና ቤተክርስትያናትን ገዳማትን ዓቢ መጥቃዕቲ ከም ዝገበሩ ኣብ ፍልስጤም ማለት እዩ። እቶም እስራኤላውያን ካብ 48 ናብቲ ሃገር ካብ ዝምለሱ ማለት እዩ። ግፍዐኛታት ምዃኖም እዞም ህዝቢ እዚኦም። ክገርመኩም ከኣ እንታይ እቲ ታሪኽ ከኣ ስምዕዎ። እዚ ሓበሬታ እዚ ኣይክሰምዖን ኢኹም። CNNን BBCን እስራኤላውያን ከም ቅዱሳት ገይሮም እዮም ከቕርቡልኩም። ከምዚ ኮይኖም ተጠቂዖም ዶ ብላ ብላ ክብሉ ከለዉ ኣይተጠቅዑን ይብል የለኹን፣ ግን ንሶም ዝገብርዎ ክፋእ ግን ኣየውፅዎን እዮም። ሕጂ ንስማዕ ኣብዚ። Is the deadliest year for Palestinians in 16 years. Over 200 killed, 34 children killed. 2023 has started off even worse. Sorry. Every single morning, we wake up to more stories of Palestinians who have been murdered by Israel. The wanton and often unprovoked killing of So, ነፍሲ ወከፍ መዓልቲ ኣብዚ ዓመት እዚ እውን እንተኾነ ኩሉ ግዜ ግፍዒ ናይ እስራኤላውያን ናይ ፍልስጢማውያን እናቐጸለ ዝኸይድ እምበር እናዝሓለ ዝኸይድ ኣይኮነን። ኩሉ ግዜ እቲ ግፍዒ ኣብ ቦትኡ እዩ ዘሎ ይብለኩም ኣሎ። ኣብ ህፃናት ይኹን ኣብ ዓበይቲ። Palestinians by Israelis is met only with silence by the rest of the world. Both the British government and the leader of the opposition, Keir Starmer, are not just ignoring the slide into fascism in Israel, are not just ignoring the daily murders and atrocities by the Israelis against the Palestinians. ናይ ብሓቂ፣ ናይ ብሓቂ ዘሕዝን። Voices in solidarity with Palestine, in silencing any criticism of Israel of any form, they are enabling, facilitating, and greasing the wheels of what is being done by Israel today. We have this extraordinary, quite Orwellian situation where members of Netanyahu's far-right government proudly describe themselves as fascists. But when a Labour member of parliament in Britain says, Since the election, እቲ ዘሕዝን ክፋል እንታይ መሲልኩም ኣሎ? እቲ ናይ እስራኤል ሓይሊ ኣብዚ ምዕራባዊ ዓለም መግለጺ ዘይብሉ እዩ። ካብ መጠን ንላዕሊ ብርቱዕ ዝኾነ ሓይሊ እዩ ዘለዎም። ኣብ ፖለቲካ ናይ ኣሜሪካ፣ ኣብ ፖለቲካ ናይ ዓባይ ብሪጣንያ፣ ኣብ ኤውሮጳ እውን እንተኾነ፣ እቲ መንግስቲ ናይ ነታንያሁ ኣብቲ ውሽጢ ኣለዉ። ንሕና ብወግዒ ፋሺስት ኢና ወይ ከዓ ፋሺዝም ማለት፣ ልክዕ ከምቲ ኣብ ግዜ ሙሶሊኒ ኣብ ጥልያን ዝነበረ ማለት እቲ ሓደ ዓሌት ልክዕ ከም ኣብ ኤርትራ ብኮምሽታቶ ክትከይድ ኣይትኽእልን ኢኻ። እቲ ጥልያናዊ ጥራይ ከምዚ ዝኸውን እቲ ሓደ ዓሌት ዝኸበረ ዓሌት እዩ፣ ንሱ ጥራይ እዩ፣ እቲ ካልእ ኩሉ ትሕቲ እዩ ዝብል ዓይነት ወይ ኣብ ጀርመን ከዓ ናዚዝም ዝበሃል ዝነበረ ብጀካ እቲ ናይ ጀርመን ዓሌት እቲ ካልእ ኩሉ ጥቕሚ የብሉ እናበለ ዝገብር ዝነበረ ከምኡ ዓይነት ሜንታሊቲ ዘለዎም ኣፎም ከፊቶም ኣብ ጽሑፍ ንሕና ከምኡ ኢና ኢሎም ንዝዛረቡ ዝኾነ ፖለቲከኛ ናይ ዓባይ ብሪጣንያ ወይ ናይ ኣሜሪካ ኣብ እስራኤል ዘሎ መንግስቲ ፋሺስት እንድሕሪ ኢሉ ኣብ ፖለቲካዊ ህይወቱ ሓደ ዓቢ መስማር እዩ ዝኣትዎ። ብኻልእ ኣዘራርባ ነቲ እስራኤላዊ መንግስቲ፣ ኣባላት ናይቲ መንግስቲ ኣብ እስራኤል ዘለዉ ንዝብልዎ ኣብ ኤውሮጳ ዘለዉ መንግስታት ንኽደግምዎ ስልጣን የብሎም። ብኻልእ ኣዘራርባ እቲ መንግስታት ናይ ኤውሮጳ ብሓፈሻ ብታሕቲ ታሕቲ ዝዝውሮም እቲ ናይ እስራኤል ሓይሊ እዩ። እቲ ሎቢ ግሩፕ ናቶም እንታይ ዓይነት ሓይሊ እዩ ዘለዎ? ኣዝዩ ኣዝዩ ሓይሊ እዩ ዘለዎም። ዝኾነ ፕሬዚደንት፣ ዝኾነ ፖለቲከኛ ሕጂ ኣብ ትዊተር ክኣቱ እየ፣ ነፍሲ ወከፍ ጻዕዳ ኣብ መንጎኦም እዩ፣ ኣብ ጎኖም እዩ ዘሎ። እንታይ በደል ይፍጽሙ ኣብ ልዕሊ እስራኤል፣ ኣብ ልዕሊ ፈለስጤን ኣይግድሶምን እዩ። በልዎም ጥራይ እዮም ዝብሉ፣ ዋላ ዓበይቲ ፕሮሚነንት ዝነበሩ የሕዝኑኻ። ስለዚ እንታይ ማለት እዩ? እዚ ኩነታት እዚ፣ ኣብዛ ዓለም እዚኣ፣ እዚ ፍትሒ ዶ ዲሞክራሲ ዝበሃል ከም ፈለስጤን ኣብ ዓለም ዝተጨፍጨፈ የለን። ኣብ ዓዶም፣ ኣብ ሃገሮም ክንዶም ዝተጨፍጨፈ የለን። ግን ኣብዚ ምዕራባዊ ዓለም ግን ደገፍ የብሎምን። ፑቲን እዚ ውግእ ብቕልጡፍ ጠጠው ንኽብል፣ ክልቲኦም ወገናት ድማ ኣብ ጣውላ ንኽመፁ እዩ ኣዚዙ። ከምኡ እውን ኤርዶዋን፣ ሃገራት ዓረብ እውን ተመሳሳሊ። ነቲ ኣብ መንጎ እስራኤልን፣ ሓደ ካብቲ ቲዮሪ ዘሎ፣ ሓደ ካብቲ ሓሳብ ዘሎ፣ ኣብ መንጎ እስራኤልን ኣብ መንጎ ስዑድያን ሓደ ዓቢ ስምምዕ ይግበር ኣሎ፣ ኣሜሪካ ትድርኾ ዘላ። እዚ ድማ ነዞም ፈለስጢማውያን፣ ክድምስሶም ዝኽእል ኮይኑ ስለ ተሰማም፣ እቶም ፈለስጢማውያን ሓደ ካብቲ ነዚ ውግእ ዝገብርዎ ዘለዉ፣ እዚ ሓማስ እሱ እዩ ዝበሃል ቲዮሪ ኣሎ ወይ ከዓ ምኽንያት ኣሎ። እሱ ድማ በዚ ውግእ እንድሕር ገይሮም፣ እቲ ውግእ እንተተጀሚሩ፣ ስዑዲ ዓረብ ምስ እስራኤል ዘለዋ ዝምድና ዳግመ ግምት ክትገብረሉ እያ ወይ ካልእ ቅድመ ኩነት ከተቕርብ እያ። ስቕ ኢላ እንተኸይዳ ድማ ስእላ ኣብቲ ሃገራት ዓረብ ዓቢ፣ ኣሉታዊ ስእሊ ክህልዎ እዩ እቲ ንጉስ ማለት እዩ። ስለዚ ኣብዚ ኩነታት እዚ እቲ ኣሜሪካ ኣብ መንጎ ስዑድያን እስራኤልን ንትኽተሎ ዘላ ንምዕንቃፍ እውን እዩ ዝበሃል ዘሎ እዚ ኩናት ዝካየድ ዘሎ። ንመለስ እስከ ነዊሕ ግዜ ወሲደልኩም ቁሩብ ከብርሃልኩም ስለ ዘሎ ሕልኽልኽ ዝበለ ኩነታት ስለ ዝኾነ። Of the fascist Israeli government in December last year, there has been an increase in human rights violations against Palestinian civilians, including children. Her leader, Keir Starmer, demands that she make a public apology and retraction. It is as if the fascists can call themselves fascist, but we can't call them fascists. What a world we live in when words are treated as being more wrong more violent, more dangerous than actual systemic racist and fascist violence. A Holocaust survivor was forced out of ነዊሕ እቲ ታሪኽ፣ ሕጂ ቁሩብ ክምለስ ኢና ኣብቲ ስቶሪ እንታይ ከም ዘለዎ። ብጣዕሚ ብዙሕ ግፍዒ ከም ዘለዎም ንክትፈልጡ ኢለ በቲ ሓደ ስእሊ ጥራይ ክንሪኦ፣ ብክልቲኡ ገጹ ክንሪኦ ኣለና። ኣብ እስራኤል ወሪዱ ዘሎ ግፍዒ ፈኲስ እዩ፣ ወላ ሓንቲ ይብል የለኹን፣ ግን መሰረት ኣለዎ፣ ቃንዛ ዘለዎ ህዝቢ ስለ ዘለዎ። An unprecedented military operation by Hamas and a colossal failure of Israeli intelligence. It's been by far the deadliest day in the Israeli-Palestinian conflict in 50 years. Well, right now, more than 2 million residents of Gaza are spending their night in darkness and terror. These are live pictures from Gaza. እንታይ ይብል ኣሎ? ሓደ ካብቲ ነዚ ኩናት መግለፂ ናቱ ኮይኑ ዘሎ ዓብዪ ድኻምነት ወይ ከዓ ውድቀት ናይቲ ስለያ ናይ እስራኤል እዩ። ክንድዚ ዝኣክል ሓይሊ ናይ ሓማስ ክኣቱ ከሎ እንታይ ይሰርሕ ነይሩ? ብኸመይ ብዙሕ ውሽጣዊ ነቐፌታ ይግበር ኣሎ፣ ብዙሕ ኣብ ሶሻል ሚድያ ይዝረበሉ ኣሎ። ንቐፅል። Well, just moments ago, Israel launched another airstrike on Gaza. Prime Minister Benjamin Netanyahu has asked Gazans who are under Israel's land, air and sea blockade to, quote, "leave the territory now." He's vowed to turn Hamas sites into rubble in a war he says he's determined to win. So far, more than 230 Palestinians have been killed by Israeli airstrikes. Well, inside Israel, gun battles have been continuing for hours between Hamas fighters and Israeli forces. The death toll there stands at 250. In the southern city of Sderot, ኣብቲ ውሽጢ እስራኤል ሕጂ ኦፍኮርስ በቲ ዓበይቲ ብነፈርትን ብሚሳይላትን ብዙሕ መጥቃዕቲ ትገብር ኣላ እስራኤል እውን ኣብቲ ታርጌት ዝገበረቶ ዕላማታት። ብሓፈሻ ግን ኣብ ፅርግያታት ድማ ብርቱዕ ዝኾነ ውግእ ይካየድ ከም ዘሎ ኣብ ዝተፈላለዩ ቦታታት ኣብ መንጎ እቶም ሓማስን ኣብ መንጎ ሰራዊት እስራኤልን ውግእ ይካየድ ከም ዘሎ እውን ይነግሩ ኣለዉ። Palestinian fighters seized a police station. Israeli forces demolished part of the building with a bulldozer. Well, as night fell, Israel said it was engaged in gun battles in 22 locations. Al Jazeera's Resul Serdar takes us through a day of extraordinary developments. An unprecedented Palestinian attack on Israel. Hamas says it fired as many as 7,000 short and long-range rockets from Gaza into Israeli territory. So ኣዝዩ ፍሉይ ዝኾነ ስርሒት እዩ ነይሩ። ምኽንያቱ ክንድዚ ዝኣክል ሓይሊ፣ ክንድዚ ዝኣክል ነገራት ከመይ ኢሉ እዩ ክመፅእ ክኢሉ? ብጣዕሚ ኣዛራቢ እዩ ዘሎ እዚ ኩነታት እዚ። ሶሪ፣ ክሳብ 7,000 ሚሳይላት ተኩሱ ከም ዘሎ እቲ ሓማስ እዩ ዝንገር ዘሎ። Shortly afterwards, the Qassam Brigades, the enormous military wing, launched a ground assault, with fighters breaching the border fence into Israel, some using paragliders. Hamas says the offensive is in response to the desecration of the Al-Aqsa Mosque and what it calls the crimes of Israel's occupation. نضع حدا لكل ذلك. The time has come to draw the line, for the enemy to understand their time is up and they can't keep going without consequences. We are announcing an operation called Al-Aqsa Floods. In the first part of it, 5,000 rockets have been fired. It is the time to unite all the Arab and Islamic powers to overthrow the Israeli occupation. Members of the Islamic So ብሓፈሻ እቲ ኩነታት ብዙሕ ነጥብታት እንዲ ዘለዎ። ኣብ ዝሓለፈ ሓደ መስጊድ ሃሪሞም ነይሮም እስራኤል መስለኒ። ስለዚ ግብረ መልሲ ናቱ እሱ ጥራይ ዘይኮነ ግን እቲ ንነዊሕ ዓመታት ዝኸይድ ዝነበረ ወፅዓ ኣብ ልዕሊ ፈለስጢማውያን፣ ከምኡ እውን ዋላ እቲ መሬቶም ቀስ ብቐስ እናወሰዱ ኣብቲ መሬቶም መፂኦም እናተቐመጡ እናደፍኡ እናደፍኡ ዳርጋ ኣብ ክልተ ጫፋት እዮም ኣትሪፎሞም ዘለዉ። ውሑድ ህዝቢ ተሪፉ ዘሎ። ስለዚ ኣይ ቲንክ ናይ መወዳእታ ቃልሶም ክትከውን ትኽእል እያ እዚኣ። ምኽንያቱ ምስ ጎቦ እዮም ዝራፀሙ ዘለዉ፣ ምስ ዓቢ ጎቦ። እስራኤል ዓቢ ጎቦ እዩ ወታደራዊ ሓይሊ ናቱ። ልዕሊ ወታደራዊ ሓይሊ ናቱ ድማ ትማሊ ጥራይ ሎሚ ኣብ ቅድሚ 1 ሰዓታት ጆ ባይደን ማለት እዩ ኩሉ ዓይነት ሓገዝ ንእስራኤል ክንህብ ድልዋት ኢና ኢሉ ኣሎ። ኩሉ ዓይነት ከይተሓተቱ ከለዉ ኩላቶም ሃገራት ልክዕ ከምዚ ተለፋለፍ ዝተባሃሉ ኩሎም ናይ ሓገዝ ድልዋት ምዃኖም፣ ዝሓገዘቶም ክገብሩ ምዃኖም። ስለዚ ፍሉይ ዓይነት ሓገዝ እዩ ኣብ እስራኤል ዘሎ። እንታይ እዩ እቲ ምስጢር ክሳዕ ክንድዚ ከምኡ ክኸውን ክኢሉ ኣይርዳእካን እዩ። ግን it is what it is ከም ዘለዎ እዩ። ስለዚ እስራኤል ዝደለየቶ እንተገይራ ዝኹንና የለን፣ ኩሉ ግዜ ዝድግፋ እንተዘይኮይኑ። Jihad armed group in Gaza answered the call to arms. Scenes emerged of Palestinian fighters attacking Israeli military checkpoints, looting, seizing and burning vehicles, and taking many Israeli soldiers and civilians prisoner. ليست فقط معركة الشعب الفلسطيني. This is the battle of not only the Palestinians or the Gazans. It is the battle of all the Arab and Muslim nations, simply for the reason that it is the battle for Palestine. It is the battle. So እዚ ሓላፊ ናይ ሓማስ እዩ። እቲ ኩነታት ብዙሓት እስራኤላውያን ወላ ወታደራውያን ሓለፍቲ ተማሪኾም ኣለዉ። ከመይ ገይሮም እዮም ኣትዮም ኣብቲ ውግእ ኣይፈልጥን እየ። ካብ ታንክታት ኣውሪዶሞም፣ መዓስከራት እውን ኣብ ገለገለ መዓስከራት እውን ኣትዮም ነይሮም። መዓስከራት ናይ ወታደራዊ ብዙሓት ወታደራት ሒዞም፣ ሲቪላውያን ጥራይ ኣይኮኑን፣ ኣብ ሲቪል ጥራይ ስለ ዘፀግዖ ዘሎ እቲ ሚድያ፣ ሓሶት ስለ ዝፈቱ እቲ ሜይንስትሪም ሚድያ እምበር ብዙሓት ወታደራውያን ሓይልታት፣ ንኣብነት እታ ጓል ሒዞማ ዝኸዱ ነበሩ ወታደር እያ ነይራ። ከምኡ እውን ካፕቴን ሓደ ኮማንደር ድዩ ገለ ማዕረግ ዘለዎ ወታደር እውን ተታሒዙ ከም ዘሎ። ስለዚ ብዙሓት ወታደራት እውን ከም ዝሓዙ ክትፈልጡ ክትክእሉ ኣለኩም። ከምዚ እቲ ሚድያ ናይ ምዕራባዊ ኣብ ሲቪላውያን ጥራይ ዘተኮረ፣ ኣብ ሲቪል እዮም ዝቐትሉ ዘለዉ ክብልኹም ከለዉ ተጠንቂቕኩም ክትሰምዕዎ ክትክእሉ ኣለኩም። ንቐፅል። እዚ ሕጂ እዚ ውግእ እዚ ኣብ መንጎ ፈለስጤምን እስራኤልን ጥራይ ኣይኮነን እዩ ዝብል ዘሎ። እዚ ውግእ እዚ ኣብ መንጎ ሃገራት ዓረብን ኣብ መንጎ እስራኤልን እዩ ዝብል ዘሎ። Battle for Jerusalem. It is the battle for the Al-Aqsa Mosque. The Erez border crossing between Gaza and Israel has also been breached, and the member of the Qassam Brigades fought with Israeli forces at a police station in the city of Sderot. Israel says hundreds of its citizens have been killed and many more injured. Prime Minister Benjamin Netanyahu spoke of a state of war, calling up military reservists and declaring a 48-hour civil emergency. על היום השחור הזה שהם עוללו. We will take revenge for all the young people who lost their lives. We will target all of Hamas's positions. We will turn Gaza into a deserted island. To the citizens of Gaza, I say, you must leave now. We will target each and every corner of the Strip. Israel's So ከም ትሰምዕዎ ዝጸናሕኩም ብብርቱዕ ቋንቋ ይዛረብ ዘሎ፣ ናብ ምድረ በዳ ክንቅይሮ ኢና እቲ ጋዛ ዝበሃል ቦታ ይብል ኣሎ። ኦልሬዲ ክንደይ ኣብ ለይቲ ጥራይ ብዙሓት ህንፃታት ተሃሪሞምን ፈሪሶምን ከም ዘለዉ እዩ ዝንገር ዘሎ። ስለዚ ተሪር ግብረ መልሲ ክህቡ ምዃኖም የጠንቅቑ ኣለዉ። ናይ ብሓቂ እቲ ሲቪላዊ ህዝቢ እንታይ ክኸውን እዩ? ናይ ብሓቂ እዩ ዘሕዝነካ እቲ ኩነታት። ዋላ እቶም ሓማስ ነዚ ውግእ ዝገብሩ ዘለዉ ብርግፅ ቃልሲ ምርጫ ከይህልዎም ይኽእል እዩ፣ ግን እቲ ዝግበር ዘሎ ልክዕ ኣብ ናይ ቬትሮ ገዛ እናተቐመጥካ ዝግበር ዘሎ ቃልሲ እዩ። ምክንያቱ እቲ ግብረ መልሲ ናይ እስራኤል ኩሉ ግዜ ብተዓፃፃፊ መንገዲ ነቲ ህዝቢ እዩ ዝጎድኦ። ስለዚ I think ሓደ ሓደ ግዜ ናይ ፍልስጤም ጉዳይ ክትሪኦ ከለካ ሰማዒ ዝሰኣነ ኣውያት፣ ሰማዒ ዝሰኣነ ቃንዛ ወይ ከዓ ህዝቢ እዩ ዝበሃል። ምክንያቱ of course ኣብዚ ዓለም ፍትሕን ዲሞክራሲን ወይ ከዓ ከምዚ ንውፁዕ ዝሕግዝ ዓለም ከምዘየለ ህያው ኣብነት እንተሎ ፈለስጤም እያ። ናይ ትማሊ ቅድሚ ትማሊ ዘይኮነስ ንዓመታት ዝቐፀለ ግፍዒ ስለ ዘለዎ። ንስማዕ ሕጂ። ነታንያሁ ግን ፈኪሩ እዩ ተንሲኡ ዘሎ። Multiple airstrikes on the Gaza Strip have already claimed hundreds of Palestinian lives and injured more than 1,000. One of the strikes hit the 11-story Palestine Tower, just meters away from Al Jazeera's bureau, where the media offices and lawyers were located. ልክዕ ኣብቲ ፊት ናይ ኣልጀዚራ ኦፊስ ሪፖርት እናገበረት ከላ እዚኣ ጓል ሓደ ህንፃ ዓብዪ ሬሲደንሻል ኮምፕሌክስ እዩ። እዚ ጥራይ ንባዕሉ ሲ ዋር ክራይምስ ክበሃል ይኽእል እዩ ዝብል ኣብ ትዊተር ወሪዱ ኣሎ። እዚ ሲቪላዊ መዓላይ መዓት ህዝቢ እዩ ዘለዎ እቲ ገዛውቲ ይብሉ ነይሮም። First, a warning strike. And a few minutes later, complete destruction. It is the Israeli-Palestinian conflict's most significant escalation in years, with a rising death toll on both sides. Where and how it will end, it's too soon to say. Resul Serdar, Al Jazeera. So let's get some live updates from Al Jazeera correspondents joining us this hour. John Hendren is in Washington, D.C. But first, let's talk to Willem Marx in West Jerusalem. Willem, so the Israeli army says fighting is still taking place in the south. Just bring us up to date, will you, on what's happening in Sderot? Well, we had these 3,500 rockets over the course of the day landing, trying to land at least in parts of Israel, fired from Gaza, according to Israeli authorities. You had all these gunmen entering up to 22 different locations outside the Gaza Strip, some of them more than 20 kilometers from the border between Gaza and Israel. And over the course of the night, according to Israeli military officials, there have still been a number of gunmen holed up in some of the kibbutzim, the communities. So ክሳብ 3,500 ኣብ ሚሳይላት ተተኪሱ ከም ዘሎን 22 ኪሎ ሜትር ሰጊሮም ድማ ከላሽናት ዝሓዙ ወተሃደራት ኣብ ውሽጢ እስራኤል ካብ ጋዛ ከም ዝኣተዉ፣ ስለዚ እቲ ውግእ ድማ ምሳቶም እዩ እቲ ፊት ንፊት ዝግበር ዘሎ ኣብ መሬት ዝበልዎ ኣብ 22 ሎኬሽንስ ወይ ከዓ ቦታታት ዝበልዎ ንዑ እዩ ማለት እዩ። So ብጣዕሚ ብጣዕሚ ብርቱዕ ዝኾነ ውግእ እዩ። ብዙሕ ዕንወት ከውርድ ዝኽእል ኩነታት ኢና ንርኢ ዘለና። On the edge of Gaza, many of them holding hostages. And in the instance in Sderot you just mentioned there, that was a police office that was held by militants for many, many hours, surrounded by Israeli police and military forces. Eventually, over the last couple of hours, Israeli officials saying that they have taken control of that police station in Sderot and have killed 10 militants involved in holding onto it throughout much of the So ከምኡ እውን ኣብ ሓደ ፖሊስ ስቴሽን እቶም ወታደራት ናይ ሓማስ ሓደ ናይ ፖሊስ መደበር ሒዞም ከም ዝነበሩ እውን ድሕሪ ነዊሕ ክረፍስ ድማ 10 ካብቶም ወታደራት ናይ ሓማስ ተቐቲሎም እቲ ፖሊስ ከም ዝሓዞን እቲ ወታደራት ናይ እስራኤልን ይገልጽ ኣሎ። Day. And Willem, what's the likelihood now then of an Israeli ground incursion into Gaza? I mean, we've seen Israel do this in past Gaza wars, and it's extremely costly in lives on both sides. Over the last few hours, we've seen huge numbers of heavy weaponry, including tanks and artillery, being moved south down towards the area around Gaza. The Israeli military has warned Israeli civilians to stay away from that region. It is now under military control. We've heard from Israeli officials they've been calling up thousands of reservists, hoping to call up many thousands more. This is a war, as Benjamin Netanyahu, the prime minister here in Israel, has called it. He has vowed to turn So እቲ ከመይ ኣሎ እቲ ኩነታት? ቅድሚ ሕጂ ከምዚ ዓይነት ውግእ ከጋጥም ከሎ ብዙሕ ህልቂት፣ ብዙሕ ሞት ከም ዘጋጥም እዩ ዝፍለጥ። ሕጂ ከ እንታይ እዩ ክኸውን ምስ በሎ፣ መንግስቲ እስራኤል ብርቱዕ ዝኾነ ወተሃደራዊ ምንቅስቃስ ናብቲ ወገን እቲ ኣንቀሳቂሱ ከም ዘሎ፣ ታንክታትን ዓበይቲ ኣፅዋርን ከምኡ እውን ብዙሓት ወተሃደራት ካብቲ ሪዘርቭ ናቱ ፀዊዑ ከም ዘሎ፣ ስለዚ ኣዝዩ ሕማቕ ነገር ክግበር ከም ዝኽእል ወይ ከዓ ብዙሕ ህልቂት ክፍፀም ከም ዝኽእል እዩ ዘተንብህ ዘሎ እዚ ጋዜጠኛ። Gaza into an island of ruins in an address to the Israeli public earlier this evening. And what's obviously very striking about how that will be accomplished is the fact that there are so many So እዚ ብጣዕሚ ብጣዕሚ ሕማቕ ክስተት እዩ ክኸውን፣ ግን it is what it is። ከምቲ ዘለዎ ኢና ክንሪኦ ዘለና። ሓንቲ ሪፖርት ነይራትና ኣብዚ ተረኺበያ። I'll try to give it to you. I don't know if I can find it. እስከ እዚኣ ስምዕዋ ንእሽተይ። Sitting at your home and a foreign What would you do if you were sitting at your home and a foreign military knocked down the door, broke in, threw your furniture across the length of the street, beat up your mother, imprisoned your father, and told you that your house is now theirs? What would you እንታይ ምገበርኩም? ኣብ ገዛኹም ሓደ ሰብ፣ ሓደ ወፃእተኛ መፂኡ ነቦኻ ከጋፍዕ፣ ነዴኻ ከጋፍዕ፣ ካብ ገዛኹም ድማ ውፁ፣ እዚ ገዛ እዩ፣ ካብ መሬተይን ካብ ገዛይን ውፁ እንተዝብለኩም ሲ እንታይ ምገበርኩም ይብል ኣሎ። ጉዳይ ናይ ፈለስጤን ሰብ ብዙሕ ኣይርድኦን እዩ። ኤግዛክትሊ ከምዚ ዘጋጥሞም ዘሎ፣ ካብ መሬቶምን ካብ ንብረቶምን ካብ ዓዶምን እዮም ዝስጎጉ ዘለዉ። ናይ ብሓቂ ዘሕዝን ኩነታት እዩ። you do if you were told that for the rest of your life you were going to have to live in a cage, besieged? What would you do if someone shot and killed your brother for simply being who they are? Me and my brothers are scared for each other, so we always try to be together, because if we die together, that will be the best thing, because we can still see each other when we go to heaven. For decades, the Israeli regime has presented itself on the international stage as a victim. And to Palestinians, the image that was communicated to us In my land. እዚኣ ስምዕዋ፣ እስራኤል ብጣዕሚ ዘሕዝን እዩ። ነዚኣ ስምዕዋ፣ ንብዙሕ ሰብ ዘጉሀየት ነጥቢ እያ። How come I am refugee in my land? Why I'm lost my house? Did I make something for Israel? ኣነ ስለምንታይ ስደተኛ ኣብ ገዛ ሃገረይን ዓደይን ኮይነ? እንታይ ስለ ዝጎደለኒ ኣነ ኣብ ዓደይሲ ስደተኛ ክኸውን ክኢለ እናበለ እዩ ዘማርር ዘሎ። እታ መወዳእታ ዛረባ I'm lost my house. Did I make something for Israel? Hitler was my cousin? Did ኣነ ንእስራኤል እንታይ በዲለዮም? ኣብ እስራኤል እንታይ ሕማቕ ገይረ? ንኣይሁድ ዝበደለ ሂትለር ሲ ቤተሰበይ ድዩ ወዲ ሓወቦይ ድዩ ኮይኑ ንዓይ እናበለ እዩ ዘማርር ዘሎ። ኣብ ገዛ ዓዱ ዝወረዶ ግፍዒ I make anything for the Jews in the world? Me and my family and the Palestinian. If you want to say the truth, there is no justice in the world. So እዚኣ እያ። ኣነ ፍልስጤማዊ ስለ ዝኾንኩ ኣብዛ ዓደይ እዩ ዝኩሉ ግፍዒ ዝወርደኒ ዘሎ። እቲ ሓቂ ግን ክትፈልጡ ትደልዩ ዶ እብለኩም ኣሎ። እዚኣ እያ እቲ ሓቂ። ኩሉ ሰብ ከዓ ክርድኦ ክኽእል ዘለዎ። The Palestinian. If you want to say the truth, there is no justice in the world. If you are strong, everybody afraid from you. If you are not, everybody kill you. They make you like this by your foot. ኣብ ዓለም ፍትሒ ዝበሃል የለን እብለኩም ኣሎ። ብሕፅር ዝበለ ኣብ ዓለም ፍትሒ ዝበሃል የለን። ሓያል እንድሕሪ ኮይንካ ኩሉ ሰብ የኽብረካን ይሰምዓካን፣ ዝደለኻዮ ድማ ይገብረልካ። ድኹም እንድሕሪ ኮይንካ፣ ሓይሊ እንተዘይብልካ ግን ኩሉ ሰብ ረጊፁ ኣብ መሬት ገይሩ ክረጋግፀካ ይነብር እናበለ ምረቱ ይገልፅ። ፈለስጢማውያን ድማ 100 ካብ 100 ነዛ ዝብላ ዘሎ ሓቂ ምዃና እዮም ዝገልፁ ዘለዉ። ስለምንታይ? ኣብ ልዕሊኦም ዝወረደ ግፍዒ፣ ኣብ ልዕሊኦም ዝወረደ ወፅዓ፣ ኣብ ልዕሊኦም ዝወረደ መግለፂ ዘይርከቦ ግፍዕን ስቓይን እዩ ዘለዎ። ስለዚ እዚ ዝብልዎ ዘለዉ ኣብሶሉትሊ ኣብ ዓዶም ዝወረደ ኩነታት እዩ ዝዛረብ ዘሎ። ስለዚ it is what it is። ናይ ብሓቂ ኢኻ ትሓዝን፣ እቲ ኩነታት ግን ከም ዘለዎ ኢኻ እቲ ዝገልፆ ዘሎ ሲ እቲ ዘሎ ኩነታት እዩ። ምናልባት ኣብ ካልእ ግዜ ኣብ ትዊተር ኣትየ ከርእየኩም እየ እንታይ እንታይ ከም ፖስት ዝግበር፣ እዚ ኩነታት እዚ ክሳብ ክንደይ ብርቱዕ ምዃኑ፣ ንክንደይ ሰባት፣ እስራኤል ዝገበረት ተገበረት እውን ኣንጻራ ደው ክብል ዘይክእል ክንደይ ሃገራትን ክንደይ ህዝብን ከም ዘሎ፣ ብፍላይ ድማ ጸዓዱ፣ I am really, really shocked። ዋላ ዓበይቲ ጥዑያት እዮም ትብሎም ዝነበርካ እዮም ኣብ ጎኒ እዚ እቲ ኩነታት ድሕር ኢሎም ቁሩብ ክርድእዎ ዘይክእሉ። እወ፣ እቲ ሓማስ ዝገበሮ መጥቃዕቲ ገበን እዩ፣ ግን እንታይ ይወርድ ኣሎ ኣብቲ እስራኤል፣ ኣብቲ ፈለስጤን ግን ክዛረቡ ኣይደልን እዮም። ኩሉ ግዜ ረብሓ ናይ እስራኤል፣ ንእስራኤል ጥራይ ጠጠው ዝብል። ስለዚ እስራኤል ነፍሳ ክትከላኸል፣ ዓዳ ክትከላኸል መሰላ እዩ፣ ጽቡቕ እዩ። ግን ፈለስጤማውያን እውን መሰል ዝግብኦም ነይሩ እዩ፣ ዓዶም እዩ ነይሩ። ንዓታቶም እውን ዋላ እንተሓመቐ እቲ ሓደ መፍትሒ ዝበሃል two state solution ዝበሃል ክልቲኤን ነብሰን ዝኸኣላ ሃገራት ንክኾና ዝብል እውን እስራኤል ንዑ እውን ኣይትቕበሎን እያ ብዙሕ ግዜ። ስለዚ ኣብ ዓለም ፍትሒ ከመይ ከም ዝመስል ንክትርእዩ ኢለ። ፕሊዝ ላይክ ግበሩ፣ ሰፖርት ግበሩ፣ ናትኩም ሓገዝ የድሊ እዩ። ኣይ ሆፕ ንነዊሕ ትጸንሕ ትኸውን እታ ቪድዮ፣ ተጸኒሓ ግን ብዙሕ ክትመሃሩላ ትኽእሉ ኢኹም። ብርግጽ እቲ ሚድያ ንእስራኤል ከም ቅዱስ ጌርካ ከተቕርብ ኣለካ እዩ ዝብል፣ ከምኡ ግን ኣይኮነን እቲ ኩነታት። ኣነ እቲ ዝመስል ብኩሉ ወገን ርእየ የቕርበልኩም ኣለኹ። ኣብ ትዊተር ብዙሕ ንክልቲኡ ወገን ዘንጸባርቕ ሓበሬታ ስለ ዘሎ ኣብ ካልእ እኳ ኣይትረክብን ኢኻ። ኣብ ትዊተር ግን ብዙሕ ሓበሬታ ክትረክብ ትኽእል ኢኻ። ስለዚ ላይክ ግበሩ፣ ሰፖርት ግበሩ እናበልኩ ናይ ሎሚ ኣርእስቲ ኣብዚ ክውድእ። ኣብ ካልእ ኣርእስቲ ክሳብ ንራኸብ ምስዚኣ ጥዕምቲ ሜሎዲ ክገድፈኩም እየ። ከም ወትሩ ድማ ንስኻትኩም እውን ካብኡ ክትመሃሩ ተስፋ ይገብር ማለት እዩ። ፕሊዝ ሰፖርት ግበሩ። ሌትስ ጎ። በርሃዊ ሉባና ተወሪድኪ ማና ሩሕናዩ ትንፋሳ ስዒራ ኣበሳ። ኣጆኺ ኤሪትራየ ስኽፋ ይበልኪ ኣለና ኣለና። መብጽዓ ክንሕሉ ከም ቀደምና። ከም ቀደምና ኣለና።